ሰላም፣ ከመይ ትውዕሉ ክቡራት ሰማዕትና? ኣርእስተ ዜናታት ብምቕዳም ንሎሚ ሓሙስ 2 መጋቢት ዝተዳለዉ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ቆንስል ሓጋጊ ኣካል ንተሳትፎ ግብረ ሽበራ ኣመልኪቱ ብመንግስቲ ንዝወፀ እማመ ነቒፍዎ። ድሕሪ ለበዳ ቁፅሪ ናይቶም ኣብ ስፖርት ዝሳተፉ ሰባት ገዚፍ ምጉዳል ከም ዝረኣየ ተገሊጹ። ኣብ ስቶክሆልም 10 ሰባት ኣብ ትሕቲ ቀይዲ ኣትዮም። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ድሕሪ ዝሓፀር መሰጋገሪት ሒዝናልኩም ክንምለስ ኢና። ምሳና ጽንሑ። ቆንስል ሓጋጊ ኣካል እገዳ ተሳትፎ ግብረ ሽበራ ኣመልኪቱ ብመንግስቲ ንዝወፀ እማመ ነቒፍዎ። በዚ ኣካይዳ ሕጊ ካብ መጠን ንላዕሊ ብዙሕ ጉዳያት ገበናዊ ናይ ምግባር ተኽእሎ ኣለዎ ክብል እዩ እቲ ቆንስል ተቃውሞኡ ገሊጹ ዘሎ። ብመሰረት እቲ እማመ ንግብረ ሽበራዊ ጉጅለ ናውቱ ምዕቃብ፣ ኣኼባታት ከም ዝዳለወሉ ምግባርን መግቢ ምድላውን ኩሎም ኣብ ግብረ ሽበራዊ ንጥፈት ምስታፍ ገይሮም ዝሕሰቡ እዮም። ቀዳማይ ሚኒስተር ኡልፍ ክሪስተርሰን ንኣገልግሎት ዜና ተተ ኣብ ዝሃቦ ሓበሬታ፣ ናይቲ ቆንስል ግብረ መልሲ ድሕሪ ምስማዕ ነቲ ጉዳይ ክደፍኣሉ ከም ዝደሊ ገሊጹ ኣሎ። ኣብ እዋን ለበዳ ኣብ ስፖርታዊ ንጥፈት ዝሳተፉ ሰባት ብቁፅሪ ምጉዳሎም ተፈሊጡ። ብፍላይ ድማ ብኣካለ ስንኩላን ዝዝውተሩ ዓይነታት ስፖርት በዚ ኣጸቢቖም ዝተሃስዩ ኮይኖም፣ እቲ ቁፅሪ ዛጊት ምንም ወሰኽ ኣይረኣየን። እቲ ቁፅሪ ምስቲ ኣብ 2019 ዝነበሮን ክወዳደር ናይ 39 ሚእታዊት ምጉዳል ከም ዝረኣየ ኮንፌደሬሽን ስፖርት ሽወደን ገሊጹ ኣሎ። ስንክልና ዘለዎም ሰባት ካብ ዝኾነ ካልእ ሰብ ብዝያዳ ኣብ ህይወቶም ብድሆታት ኣለዉ። ስለዚ ድማ ሰባት ንምሕጋዝ ተወሳኺ ኣቓልቦ የድልየና እዩ ክትብል ኣደ መንበር ማሕበር ፓራ ስፖርትስ ከምኡውን ፕሬዚደንት ኮሚቴ ፓራ ኦሊምፒክስ ሽወደን ኣሳ ኖርሊን ኣተሓሳሲባ ኣላ። ብቕድሚ ትማሊ ሰሉስ ኣብ ከባቢ ስቶክሆልም ብዘጋጠመ ምልውዋጥ ተኹሲ ብጠቕላላ 10 ሰባት ኣብ ትሕቲ ቁፅፅር ውዒሎም። እቲ ቀዳማይ ሓደጋ ኣብ ሰሜናዊ ምዕራብ እታ ከተማ ሪስን ኣብ ከባቢ ሰዓት 8 ፈረቓን ምሸት ከጋጥም እንከሎ፣ ፍርቂ ሰዓት ጸኒሑ ድማ ኣብ ሰትራ ካልእ ተኹሲ ከም እተሰምዐ ተፈሊጡ። በቲ ተኹሲ ክልተ ሰባት መቑሰልቲ በጺሕዎም ኣብ ሆስፒታል ይእለዩ ምህላዎም ሬድዮ ሽወደን ጸብጺባ ኣላ። ምስ ሃርቤኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ብቕድሚ ትማሊ ሰሉስ ቅድሚ ፍርቂ ለይቲ ኣብ ግሪክ ብዘጋጠመ ሓደጋ ባቡር ብውሕዱ 43 ሰባት ምማቶም ተፈሊጡ። እዚ ኣብ ታሪክ ግሪክ ዝኸፍአ ዝተባህለሉ ሓደጋ ብሰንኪ ምግጫው ናይ ተጓዓዝትን ናይ ጽዕነትን ባቡራት ዘጋጠመ እዩ ተባሂሉ ኣሎ። ቀዳማይ ሚኒስተር እታ ሃገር ኪሪያኮስ ሚትሶታኪስ ነቲ ሓደጋ እተፈጸመሉ ቦታ ትማል ድሕሪ ምብጻሕ ብሰንኪ ጌጋ ሰብ ብዙሕ ዘሕዝን ዕንወት በጺሑ ኣሎ ክብል ተዛሪቡ። ኣካየዲ እቲ መደበር ባቡር ብሸለልትነት ጠንቂ ምኽሳት እዚ ምግጫው ብምዃኑ ክኽሰስ እንከሎ፣ ሚኒስተር መጓዓዝያ እታ ሃገር ከኣ ብምኽንያት እቲ ዘሕዝን ድንገት ብፍቓዱ ካብ ስልጣን ወሪዱ ኣሎ። እታ ባቡር 350 ሰባት ጽዒና ምንባራ ዝፍለጥ ኮይኑ፣ ናይ መድሕን ጉጅለ ብህይወት ዝተረፉ ኣብ ምእላሽ ከም ዝርከቡ ሬድዮ ቢቢሲ ጸብጺባ ኣላ። እምበኣር ክቡራት ሰማዕትና፣ ንሎሚ ሓሙስ 2 መጋቢት ዝተዳለዉ ሓፀርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም።